ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ መስገን ሰላም ኣለኹ። ንስኹም እውን ሰላም ክትህልዉ በዓልቲ ሙሉእ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ንሎማዓንቲ ከዓኒ ከመይ ጌርና ጽቡቕ ዝኾነ ጠስሚ ንኽልስ እየ ሒዘልኩም መጽየ ዘለኹ፣ ብቕልል ዝበለ መንገዲ ማለት እዩ። ከመይ ጌርና ካብ መጀመርያ ነዳልዎ እየ ሒዘልክን መጽየ፣ ብፍላይ ኣዋልድ ኣሕዋተይ ማለት እዩ። ሕጂ ነቲ መጀመርያ ነቲ ባተሮና ከምዚ ጌርና ኣብ ድስቲ ጌርና ክነምክኾ ኢና ማለት እዩ። ኣነ ንሎማዓንቲ 1 ኪሎ እየ ተጠቒመ ዘለኹ ማለት እዩ። 1000 ግራም እየ ተጠቒመ። ሕጂ ንዕኡ ጽቡቕ ገይሩ ክሳብ ዝመከለይ ከምዚ ገይረ ብህድእ ዝበለ ሓዊ ገይረ ከምክኾ እየ። ከምዚ ትርእዮ ዘለኽን ጽቡቕ ገይሩ ምስ መኸኸለይ ነቲ ዓፍርኡ ሽዑ ከምዚ ገይረ ማንካ ብማንካ ማለት እዩ፣ ቀስ ገይርና ጠስሚ ከይንልክም እንዳተጠንቀቕና ከምዚ ገይርና ዓዓፍርኡ እልይ ከነብሎ ኢና። ክሳብ ቁሩብ ክስታይ ኩን ዝብለልና እምበር ኣይውዳእን እዩ እቲ ዓፍርኡ እኳ። ቁሩብ ዓቕሊ ከድልየና እዩ። ኣብዚ ነዚአን ጥራይ ሓደ 10 ደቂቕ ወሲድለይ ንዓይ ንኸጻርዮ ማለት እዩ። መልክዕ ደኣ ሃበኒ እምበር ውሕልነት እስካብ ጎረቤት እዩ ነይሩ ቀደም። ሕጂ ከዓኒ ካብ ማስ ሜዳ ንቐይሮ። ተን ትፈልጦ ትፈልጦ ኢኽን፣ ተን ዘይንፈልጦ ከዓኒ ከምዚ ጌርና ነንሕድሕድና እንዳተመሃሃርና ንሓልፍ ማለት እዩ። ከምዚ ትሪኣነ ዘለኽን ቀስ እንዳገበርኩ ነቲ ዓዓፍርኡ ጥራይ ይኣልዮ ኣለኹ። ሕጂ ንዕኡ ከምዚ ኢሉ ኣሎ ይኣኽሎ እዩ። ትሪኦ ኣለኹም፣ እዚ ኩሉ ካብዛ 1 ኪሎ እዩ ወፂኡ ማለት እዩ። ሕጂ ብዚ ጎማ ኣዳልየ ኣለኹ። ናብኡ ህድእ ምስ በለለይ፣ ምስ ዝሓለለይ ማለት እዩ፣ ናብኡ ክጉልብጦ እየ። ሪኢኹን ኣብ ብታሕቲ መዓት ከምዚ ናይ ጸባ ዓይነት እዩ ተሪፉ ዘሎ። ሕጂ ንዕኡ ከምዚ ገይረ ገልቢጠ ኣለኹ ናብቲ ጎማይ። ሓደ ለይቲ ኣብ ፍሪጅ ከሕድሮ እየ ማለት እዩ። ወይ ከዓኒ ንግሆ ተገይርናዮ ከዓ ንምሸት ማለት እዩ ኣብ ፍሪጅ ነውዕሎ። ጽቡቅ ገይሩ ህድእ ምስ በለልና ኢና ግን ኣብ ፍሪጅ ነእትዎ። ሕጂ ንጽባሒቱ ከምዚ መሲልለይ ኣሎ ማለት እዩ። ትርእዮ ኣለኽን። ሕጂ ብታሕቲ ርእዮ፣ እቲ ረርስሓቱ ኣብ ታሕቲ እዩ ዝተርፍ ከምዚ ኢሉ ማለት እዩ። ማይ እንድሕር ተልይዎ እውን ከምኡ እቲ ማዩ ኣብ ታሕቲ እዩ ዝተርፍ። ከምዚ ከዓ ናይ ታኒካ ጠስሚ ተጠቒመ ኣለኹ ማለት እዩ። ኣነ ኣዝየ ድፈትዎ እዚ እንዳ ዓረብ እየ ገዚአዮ። ኣብ እንዳ ዓረብ ወይ እንዳ ቱርክ ትረኽቦ ኢኽን። ሕጂ እዚ እቲ ኣብ ፍሪጅ ዘሕደርክዎ ከምዚ ገይረ ትርእዮ ኣለኹም። ክጽብቕ መዓት እዩ ድኸውን በቃ። ሕጂ ነቲ ጠስሚ ምናልባት ማይ ገለ ከይህልዎ ማለት እዩ፣ ከምዚኣ ትሪኣ ዘለኽን ብሓንቲ ጫፍ ጥራይ እልይ የብላ ማለት እዩ። ደሓር እንድሕር ማይ ተልይዎ ብኡ ክወፀልና ክእል እዩ ማለት እዩ። ከምዚ ጌርና ሪኢኽኖ ኣገንቡ ምስ ኣበልናዮ እቲ ማዩ ብኡ ክወፅእ ክእል እዩ ማለት እዩ። ማይ እንድሕር ዘይብሉ ተኮይኑ ከምዚ ናተይ ግን ኖርማል ነቲኣ ጠስሚ ሓፍ ኣቢልክን ከምዚ ጌርክን ነቲ ርስሓቱ ማንካ ጌርክን እልይ እልይ ተብልኦ ማለት እዩ። ሕጂ ሪኢኽንኦ እቲ ርስሓት ዘይኮነስ እቲ ማይ ወይ እቲ ጸባ ብታሕቲ እዩ ዝተርፍ ማለት እዩ። ሕጂ ነቲ ጠስመይ ደጊመ ከምክኾ ኣብ ድስቲ ገይረ ብሓደ ሓቢርና ነምክኮ። እንተፈቲኽንኦ ከዓኒ ሸር፣ ላይክ፣ ሳብስክራይብ፣ ኮመንቲ ኣይፈለየኒ ብሩኻት ኣሕዋተይ። ከምኡ እተን ንኣሽቱ ኣሕዋትና ክመሃራሉ እውን ሸር ግበሮ እንድሕር ተፈቲኽንኦ ማለት እዩ። ሕጂ እሱ ከምዚ ትሪኦ ዘለኽን ይመከለይ ኣሎ ማለት እዩ። ህድእ ዝበለ ሓዊ ክንጥቀም ኣለና። ሕጂ ደጊመ መሊሰ ቁሩብ ከምዚ ለላዕሉ እሊ እሊ ከብሎ እየ። ብዙሕ የብሉን። ከምዚ ትሪኣ ዘለኽን ጽብቕቲ ገይረ ምስ መኸኸትለይ ማለት እዩ። ደጊመ ነቲ ዝተረፈ ከእትዎ እየ ናብኡ። እዚ ኣነ ኣዝየ ድፈትዎ እዚ ናይ ታኒካ ጠስሚ ብጣዕሚ እዩ ከዓ ጥዑም። ከምዚ ከማይ ትፈትዎ ተኮይንክን ኣብ እንዳ ቱርኪ ወይ ኣብ እንዳ ዓረብ ኣለክን ገዚእኽን ትጥቀማሉ ማለት እዩ። ክቡር እዩ ግን ደሓን እዩ፣ ጥዑም ክሳብ ዝኾነ ማለት እዩ። ኣዝዩ ከዓ ጽሩይ፣ ከምቲ ሓደ ኣይኮነን፣ ዝምጽራይ ገለ ኣየድልዮን እዩ። ሕጂ ንዕኡ ብሓደ ሕውስውስ ኣቢልና ምስ መኸኸልና ከምዚ ገይረ ሓንቲ ቀያሕ ሽጉርቲ ተጠቒመ ኣለኹ፣ ከምዚ ብቁመት መቲረ ማለት እዩ። ከምኡ እውን ኣርባዕተ ሓባ ጻዕዳ ሽጉርቲ ማለት እዩ፣ ንቁመት መቲረ እሱ እውን ንዕኡ። ደሓር ኣብዚ ከዓነ ሓንቲ ማንካ ጣውላ ኣባዓኸ ተጠቒመ ኣለኹ። ተቆልዩ ዝተጣሕነ ማለት እዩ። ኣብዚ እውን ሓንቲ ንእሽተይ ማንካ ኮረሪማ ማለት እዩ። ሕጂ ንዕኡ ጽቡቅ ገይረ ሕውስውስ ከብሎ እየ። እቲ ኮረሪማ ተዘይብልና ኣገዳሲ ይኮነን። ጃስ እቲ ቀይሕ ሽጉርቲ፣ ጻዕዳ ሽጉርቲ፣ ከምኡ እውን ኣባዓኸ ማለት እዩ። ቀንዲ ኣባዓኸ እዩ ዘድልየና። ጌርና ክንክልሶ ንኽእል ኢና ማለት እዩ። ሕጂ ጽቡቅ ገይሩ እቲ ቀመም ክሳብ ዝወሃሃደልና ክንጽበ ኢና ማለት እዩ። ከምኡውን ኣብዚ ንእሽተይ ብጭው ክብለለይ ሓንቲ ንእሽቶ ማንካ፣ ኣዝያ ንእሽቶ ማለት እዩ። እዚ ህሩድ ተጠቒመ ኣለኹ ማለት እዩ። እርዲ ድዩ ዝበሃል ብትግርኛ? እቲ ሓውና ህድእ ከነብሎ ኣለና። ኣነ ብቁፅሪ 6 ዝጥቀም ዘለኹ ማራ እዩ ትሑት ዘሎ። ከም እትሪኦ ዘለኽን ጽቡቅ ኮይኑ እዩ ድኽለሰለይ ዘሎ። ነዊሕ ፕሮሰስ ኣይኮነን፣ ኣዝዩ ሓፂር እዩ። ሕጂ ከምዚ ገይረ ወዲአ ኣለኹ። ኣብ ከምዚ ዓይነት ጥርሙዝ ማለት እዩ። ከምዚኣ ንእሽቶ መንፊት ተሊክን ጽቡቅ ተዘሊክን ግን ብዝኾነ መንፊት ጌርክን ማለት እዩ። ምስ ዝሓለልና ተጠስምና ከምዚ ጌርና ናብኡ ክንመልኦ ኢና። ትሪኦ ኣለኽን ኣዝዩ ጽቡቅ ኮይኑ እዩ ተኸሊስለይ ዘሎ። ሕጂ ከምዚ ጌርና እቲ ሽጉርቲ እቲ ቀመማት ንፈልዮ ማለት እዩ። ከምዚኣ ኢላ ጽብቕቲ ኮይናትለይ ኣላ። ብሩኻተይ ክትፈትዋ ተስፋ እንዳገበርኩ ኣብ ቀጻሊ ብኻልእ ቪድዮ ክሳብ ዝምለሰክን ስሰናዩ እንዳበልኩ እየ። ሸር፣ ላይክ፣ ሳብስክራይብ፣ ኮመንቲ ኣይፈለየኒ ብሩኻት ኣሕዋተይ።